سلام كم يتنحكم زخبركم تخاتلتنا مباركس نايزو ساعات زي زينا حيزا متسأكم اللقو مجمّر تاقن أرستا زينا مدرة بريزيدنت إساياس أفوركي أمبل 15 على بريكس بوتين دحر حدقا نفاريت بريغوزين سقطو سيرو عبو ساعات عودتات ستأمة تسمم مش جاينا مقبارو لعوت كم زخونا قدامي ميستر دكتور أبي أحمد قليسون كالوتن زبلو زيناتات حيزنا متسأكم لنا سناي مكتتال مدرة بريزيدنت إساياس أفوركي أمبل 15 على بريكس يقني لنا كور بريزيدنت مجمّر يعمل حلف تزاربت تسأمبيرا نخبرهم من كالوت مرحتها هجرات منكستات بريكس نازم مبل 15 على بمسواع مسكننا خجلت فتو نازبن منكستن دب أفريقاون سلاتفوليا كباب عب مسكنا يبصحكم إذا أخذ هذه أوسن أواني زكايد زلوا على ما محضر سبنا أبحق إني مسكلام من قدي أبزلوا الأوان أتيز قلص بهرياتو زي سرح نخلو زحقفن زي فتحون حقتاتن سرعتات زخونة قدلتاتن حسرتاتن نايتي سفينو زل على ما وسنه انتقام محضرة أزيرو إيسلا زخونة مقول حسق بويكونن US Exceptionalism وي باكس أمريكانا نأستات حدا زمن نعلم لخاو معبالة بخبت زداخمة محنكاس فني اللو دحر مززام كالأيكونات عالم استبقسة كلتا بولاريتي عبز حلفة 3 عمتات ما أم قصلتو يونيبولاريتي نمصعان استقبر فتناتات مودأتا زي بلو انكليل قرجتاتن زل عالم زي مرقان ناسعبوم خاو معبالة أمونغو أحزابن هزبتاتن أبهرياوي محبر سباوي ربحاتاتن بحقتاتن استمسرته ترقم زلو شركنت أوش اتم عفتحوي تبصحنتن مكففالن هاجراوي بايز مركوسو حبرته سبات زنبره محبراو سنيت تباخينيو ازي ولاكا ود سب ابز حلفو خلته كفل زمنات بستعصف تكنولوجيكاوي معبالن تترأي بحقي كم تبصوري سن مغبراو اقلالصا كرأ زلو كم ناي حبر حزباو صبو انت زرأ نصريت هيوت كل ود سب كغير زخل عقمي نيرو ابز مبل 11 ساعات دما اتم قند تطابقتن دغفتن لعلنا علماويت عدنا ناب افدغ ترأي زي فلط حدغا يدفقوا አለው በአሜሪካን ኔቶን ዝምራሕ ኩናት ዩክሬን ልጋም ዘይብሉ ምብራኽ ዝምባለ ከተስተንትኖ ዘስካሕ ካሳዕበናት ዝመልአዩ ይኹን እምበር አሜሪካን መሻርክታን ነት ሰዓት ታሪኽ እንድሕሪት ንምምላስን ነት ዘይተሃርመ ዓለማዊ ልዕልናን ዓብላልነቶምን ኢሎም ዝፀውዕዎ ንምርግጋጽ ኣብ ዝገብርዎ ዘለው ተስፋ ዝቆረጸ ፈተነ ነዚ ሓደገኛ መንገዲ ብጽኑዕ ይቕጽልለው ናይ ስፍሓት ፍልልያት ንጎኒ ገዲፍና ኣብ ዝሓለፈ 10ታት ዓመታት ኣብ ኣፍሪቃ ማእከላዊ ምብራቕን ካልኦት ክፋላት ዓለምን በዚ ፖሊሲታት ዛዕበየ አዕናው ውግአት ዓቢይ ክሳራታትን ኣስዒቡን ይቕጽልና ኣሎም ኣብ ኒጀር ዘሎ ኩነታት ምልክታት ጥራዩ ምልክት ዘመናዊ ባርነት እዩ ነዛ ዝተገለለት ኣህጉር ኤሌክትሪክ ንምሃብ ናብ ኤውሮጳ ክኸይድ ዝጸንሐ ኩሉ ዩራኒየም ምምላስ እሞሕሰቦ ብዛዕባ ምፍታሕ ግጭታትን ምዕቃብ ሰላምን ዝምልከት ሰፊሕ ጽሑፋት ከምኡ'ውን ተዛማቲ ትካላት ንጎኒ ገዲፍና ብቐጥታ ይኹን ብውክልና ዝፍኖ ብዙሕ ወጻኢታት ዝሓትት ውግአት ኣብ መብዛሕትኡ ጉዳያት ፍታሕ ኣይረክብን እዩ ኣብ ክንድኡ ድማ ኮነ ኢልካ ብዝተገብረ ተንኮል ይጋደድ ሓይልታት ዓቃብ ሰላም ሰብኣዊ ሓገዛት ወዘተ ንፕሮጀክትታት መሕወይ ጥራዮም መብዛሕትኡ ግዜ ትካላትን ኣምራዑንድን ዓለማዊ ምሕደራ ኣብ ቻርተር ሕብራት ሃገራት ዝተቐመጡ ኣእማኒ መትከላት ብዘይ ሕጋዊ ማዕቀፋትን ኣገባባትን ይዕንቀፉን ይትክኡን ከበድቲ ጉዳያት ኣህጉራዊ ሰላም ብሕጋውያንን ኣህጉራውያንን ኣካላት ንፍርዲ ኣይምልከቱን ኪዳንን ስልጣንን ብሎክን ኣህጉራዊ ሕግን ምጥሓስ ጥምረት ፈቃደኛታት ዝምረጹ መሳርሒታት እዮም ዘይሕጋውን ብሓደ ወገንን እገዳ በኣሜሪካ ዝዕብለላ ፋይናንሳዊ ቁጠባውን ፍርዳውን ትካላት ብረት ምግባር ከምኡን ኣብ ሳንዱቕ መሳርሒኦም ዝርከቡ ካልኦት መቕጻዕቲ መሳርሒታት ነቶም መስመር እግሪ ዘይገብሩ ንምቕጻዕ ብስሩዕ ይጽውዑ እዞም ዝሓንቁን ተንኮለኛታትን ፖሊሲታት ሞራላዊ ልዑል ባይታ ንምሕላፍ ብዝለዓለ ድምጺ ዘለዎም ሓረጋት ዝተሰለሙ እዮም بسفحن تجزأتن معكنات زيناهم ون بسفحو يسفحفح እዚ ኩሉ ጻዕርታቶም ግን እዞም ስሕተትን ሸለልተኛነትን ፖሊሲታት ኣብ ኩሉ ህርናዓት ዓለም ድልድልን እንዓበየ ዝኸይድ ዘሎ ህዝባዊ ተቃውሞ ፈጢሮምን ይቐጽሉን ኣለው እቶም ደቀቕቲ ውሕዳት ንጎኒ ገዲፍና እቲ ልዑል ባህጊ ወዲ ሰብ ብሓፈሻ ፍትሕን ልዕልና ሓግን ዝሰፍነሉ ፍትሓውን ዓለማዊ ስርዓት እዩ ኣህዛብን ህዝብታትን ኣብ ምኽባር ሃገራዊ ናጽነትን ልዑላውነትን ትርጉም ዘለዎን ሲሜትሪክ ናይ ምትሕብባርን ሽርክነትን ምትእስሳር ዝፈጥሩሉ ኣብ ርህራሄን ማሕበራዊ ፍትሕን ዝተሰረቱ
ሕብረተሰባት እዞም ኣሞርፋስ ምንቅስቓሳት ኣብቶም ወሳኒ ዓመታት ዝለዓለ መውሃድ ከድልዮም እዮም ብሪክስን ካልኦት ነዚ ክብርታትን ባህግታትን ብሰፊሑ ዝካፈሉ ኣህጉራውያን ትካላት መድረኽን ጭቡጥ ዕላማታትን ስትራቴጂታትን ብዝበለፀ ናይ ምግላፅን ካርታ ናይ ምውፃእን ሓላፍነት ክስከሙሎም እቲ ፍርዳዊ ኣገባብ ብርግፅ ነቶም ኣብ መሳርሒ ሳንዱቕ ዓፈኖም ዘለው ኣዝዮም ዕሱባት ስጉምትታት ንድሕሪት ክመልሱን ብዓቢኡ ክደፍኑን ዝኽእሉ መሰብ ጭቡጥን ስምምዕ ዘለዎምን መሳርሒታት ዘጠቓልል ክኸውን እዩ በዚ መዳይ እዚ እቶም ድሮ ብዝተፈላለየ ናህርን ብዝተፈላለየ ኣመራፃይ መዓንቅፋትን ኣብ ምጅማሮም ዘለዎ ስጉምትታት ምውጋድ ዶላር ብቐጻሊ ምህናፅ ምርድዳእን ሓበራዊ ስጉምትን ኣብ ግቡእ ኣህጉራዊ መድረኻት ምክልኻል ግርጭታት ክመልኡ ይኽእሉ ፍትሓውን ኩሉ መዳያውን ውሳኔታት መዓስን እንተፈንጀሩን ንምቅልጣፍ ዝሕግዙ ኣገባባት ክስርሑ ይኽእሉ ብተመሳሳሊ ንሕቡእ ዕላማታት ዘማዕብልዎን ምስ ኣህጉራዊ ሕግን ቻርተር ሕቡራት ሃገራትን ዘይቃዶን ፍርዳውን ካልእን መሳርሒታት ስርዓታት ኣፅዋር ንምእራም ዝተዋደደን ኣድማዕን ስጉምቲ ዝወስድ ዕድላት ክድህስስ ይኽእል ፕሬዚደንት ኢሳያስ አፈወርቂ ጎኒ ጎኒ ዋዕላ ብሪክስ ምስታፍ ምስ ፕሬዚደንት ደቡብ ሱዳን ሳልቫኪር ተራኺቡ ፕሬዚደንት ኢሳያስ አፈወርቂ ጎኒ ጎኒ ዋዕላ ብሪክስ ምስ ፕሬዚደንት ደቡብ ሱዳን ሳልቫኪር ብምርኻብ ኣብ ክልተኣዊ ዝምድናታት ዘተኮረ ዘተካይዱ እቶም ክልተ መራሕቲ ብዛዕባ ዲፕሎማስያዊ ርክባትን ሓባራዊ ተገዳስነትን ዘለዎ ጉዳያትን ብፍላይ ከዓ ብዛዕባ እቲ ኣብ ሱዳን ዝካየድ ዘሎ ግጭት ከባቢያውን ሰላምን ድሕንነትን ተመያይጦም ኣብ መወዳእታ ፕሬዚደንት ሳልቫኪር ማድሪድ ኣብ ትርክብ ንኽቡር ፕሬዚደንት ኢሳያስ አፈወርቂ ኣብ ጁባ ናይ ስራሕ ምብፃሕ ንኽገብር ዓዲምዎ ኣብ ብዙሕ ዓውድታት ዝጠመተ ስምምዕ ምስ ቻይና ምግባሩ ልዑል ዓወት ከም ዝኾነ ቀዳማይ ሚኒስተር ዶክተር አብይ አሕመድ ገሊጹ ኣዲስ ኣበባ 18 ናሓሰ 2015 ዓመተ ምህረት ግእዝ እዋን እፎይታ መኽፈሊ ልቓሕ ሓዊሱ ኣብ ብዙሓት ዓውድታት ዝጠመተ ስምምዕ ምስ ቻይና ምግባሩ ልዑል ዓወት ከም ዝኾነ ቀዳማይ ሚኒስተር ኢትዮጵያ ዶክተር አብይ አሕመድ ገሊጹ ኣብ ደቡብ ኣፍሪቃ ምሳለጥ ዘሎ ጉባኤ ብሪክስ ጎኒ ጎኒ ቀዳማይ ሚኒስተር አብይ አሕመድ ምስ ፕሬዚደንት ቻይና ሺ ጂንፒን ኣብ ክልተኣውን ሃገራውን ዛዕባ ጠመተ ዝገበረ ዘተ ኣሳሊጦም ናይ ዝቕፅል ዓመት ክፍሊት ዕዳ ሓፈሻዊ ስራሕት ሽግሽግ ዕዳ ክሳብ ዝፍጸም ቻይና ንኢትዮጵያ ናይ ሓደ ዓመት እዋን እፎይታ መሃባ እቶም ቀዳማይ ሚኒስተር ኣፍሊጦም ብተወሳኺ ኣብ ብዙሓት ዓውድታት ስምምዕ ምትሕብባር ከም ዝተገብረ ብምግላጽ እዚ ድማ ኣዝዩ ጽቡቕ ዓወት እዩ ኢሉ ብተመሳሳሊ ቀዳማይ ሚኒስተር ዶክተር አብይ አሕመድ ምስ ቀዳማይ ሚኒስተር ህንዲ ናሬንድራ ሞዲ ዘትዩ እቲ ዘተ ብፍላይ ኢትዮጵያ ናብ ጉጅለ ብሪክስ ምጽምባራ ስዒቡ ርክብ ክልቲአን ሃገራት ንምብራኽ ዝዓለመ እዩ ክልቲኦም መራሕቲ ብፖለቲካ ግብርና ቴክኖሎጂ ንግድን ኢንቨስትመንትን ንምትሕብባር ተሰማሚዖም እቶም ምትሕብባራት ልዕልናን ተደማጽነትን ኢትዮጵያ ዘርእዮም ኢሎም ፑቲን ድሕሪ ሓደጋ ነፋሪት ፕሪጎዚን ሰቕትኡ ሰይሩ ፕሬዚደንት ሩስያ ቭላድሚር ፑቲን ብዛዕባ እቲ ትማሊ ዘጋጠመ ሓደጋ ነፋሪት ንፈለማ እዋን ተዛሪቡ ንስድራ የቭጌኒ ፕሪጎዚን ዝተሰምዖ ሓዘን ክገልጽ እንከሎ መስራቲ ጉጅለ ቫግነር የቭጌኒ ፕሪጎዚን ንፉዕ ነገዳይ ነይሩ ክብል ገሊጽዎ ትማሊ ዝርዝር ሓላፊ ቫግነር የቭጌኒ ፕሪጎዚን ዝርከቦም ተጓዓዝቲ ሒዛ ዝነበረት ነፋሪት ኣብ ሩስያ ተሓምሺሻ ኣብታ ነፋሪት ዝነበሩ 10 ሰባት ሞይቶም የቭጌኒ ፕሪጎዚን እውን ኣብታ ነፋሪት ከም ዝነበረን በቲ ሓደጋ ሞይቱ ክኸውን ከም ዝኽእልን ይእመን የማና ኢድ ፕሪጎዚን እዩ ዝበሃል ዲሜትሪ ኡትኪን ዝርከቦም 8 ሰባት ምማቶም ይግለጽ ኣሎ ቢቢሲ ክሳብ ሕጂ የቭጌኒ ኣብታ ነፋሪት ምንባሩ ብዘይሸራዊ ኣካል ኣይረጋገጾን ፕሬዚደንት ዩክሬን ቭላድሚር ዘለንስኪ ኪየቭ ምስቲ ሓደጋ ዘራኽብ ነገር የብላን ብምባል መን ምዃኑ ግን ኩሉ ይፈልጥ እዩ ኢሉ ምንጭታት ምክልኻል ብሪጣንያ ብወገኖም ኣገልግሎት ስለያ ሩስያ ነታ ነፋሪት ዕላማ ገይሩ ክኸውን ከም ዝኽእል ይገልጹ ሰበስልጣን አቪዬሽን ሩስያ ኣብ መንጎ ሞስኮን ሴንት ፒተርስበርግን ትበርር ዝነበረት ኤምብራየር ሌጋሲ ዝተባህለት ነፋሪት ብሕቲ ትማሊ ረቡዕ ምሸት ኣብ ሰሜን ሞስኮ ኣብ ዝርከብ ዞባ ቲቨር ከም ዝወደቐት ኣረጋጊጾም ኣለዉ ምስ ቫግነር ዝተኣሳሰር ቴሌግራም ቻነል ግሬይ ዞን ግን እታ ጀት ብወታደራዊ ሓይሊ ሩስያ ከም ዝተሃርመት ጸብጺቡ ነዚ ዘረጋግጽ መርትዖ ግን ኣያቕረበን ፑቲን ብዛዕባ የቭጌኒ እንታይ ኢሉ ፕሬዚደንት ቭላድሚር ፑቲን ብቴሌቪዥን ኣብ ዘመሓላለፎ ዘሎ መልእኽቲ ኣብ ዙርያ ሓደጋ ነፋሪት መርመራ ከም ዝግበር ግን ድማ ግዜ ከም ዝወስድ ተዛሪቡ እቲ ፕሬዚደንት ኣነ ክሳብ ዝፈልጦ ፕሪጎዚን ረቡዕ እዩ ካብ ኣፍሪቃ ተመሊሱ ኣብኡ ምስ ገለ ሰብ መዚ ተራኺቡ ኢሉ ኣብ ዝሓለፈ መዓልታት ሓላፊ ቫግነር ኣብ ምዕራብ ኣፍሪቃ ከም ዝነበረ ይእመን እቲ
تقجل علوة منقسي أبستفت أملا نيجر حويسو أبوزعات هاجرات مسفح يتسعر كم زلوز قلسو معراباوين تنتنتي بزي سقات كم زحادرهم يتقصوم باغنر كاند عندي بوليسي واتسع روسيا خوينو حيلتاتو أب سوريا مالي ريبابليك مأكلي أفريكان ليبيان زركب منقستات أم حقاس كم تسأنحا يفلت بوتين نتي أب حدا أوان كشاني كرملين كوينو مقبي خزاق ربال بزنبرا يفيجاني زلو وتذكر أبز قلت ألو أوان نبريغوزين كابز فلتونا وح أوان كوينيو كام مجمرتاش حنش عتميتن تسعتاتي أتحزز فلتو إلو نسو أم مقلتيو بريغوزين كبت تسحتاتات فتشيمي بمبال تزاريبو بريغوزين أور حسنة أنصار عطقات حيلتات روسيا زفشلنا عبي مريح منبارو يذكر زود سوسان كلتن عمد حلافي أصبات وتادرات فاغنر نتيكاب إسران سلستن كساب إسران 4 سنة كلتشحن إسران سلستن عمد تمرد زكايد زنبرنا عبي مريحو سراويتو كاب يوكرين بمقعز ندبايت روسيا ختما روستوف أندون حيزونا موسكو خاتي بمبال نسراويت روسيا خمزفرالحا يذكر استحلال عجاز نبرو سبينيرو أبي وتو كبت تسحتات فتسما قندما أدلاي وتسيت مركابون سعر زقبري نيرو نابنت لك عبز حلفة وارح نحبراو على ما حتون كلخو كلتيو نرأسو زقبرو منبارو أملكتوم يغاب حوش تقاتلت نفاريت يمانا إيد بريغوزين ديمتري إتكين كمون كالوت حموشت عبالات فاغنرن سلس سرحتنياتات نفاريتن كم زنبرو صحبصابات يملكتو عفناو مرداتات سرحتنياتات كوبانيا فاغنر أبتا نفاريت كم زنبرو يحبرو زبالة بوتين ازيوم أبتي أبي يوكرين نزركب نيونازي سرعات نممكاتنا حبر علامنا لعلا بركتو زقابرو سبات مخانم كتاكس فتو إلو نذكرون فلتونينا عين رسعون بوتين أب يوكرين دقفت نازي ألو يوم بمبال نقربت هاجر يوكرين نمورار مخنيات مخانم بتدقاقامي يزارب نيرو بريزيدنت يوكرين فلاديمير زيلنسكي أيهوداو مخانو يفلت أما لا روسيا زركبو عبالاتن دقفتن فاغنر نزغرت مرحي أبستدالو بوتا حق في عمبابا بمقمات استسمع محازن يقلص اللوم مسارات تليجرام روسيا هبوب ملأختز محلالف المدرخ اتانا فاريت مسحلا في فاغنر تأساسر ملالي قطري RA02795 زلوايا BBC verified من قد مربب حبريتا فلايت رادر إسران 4 نبيلو حبريتا برراتات تانفاريت مرميرو اتمرداتا تانفاريت كابي كم تبقست كوانتا زي قلتسا تانفاريت قلنا مسكو قريبات قوعز مبارا يملكت ناب أستات إسران شعتن شحج أما مستيبت قن توسخ مرداتا أي تمزقبن سندات برراتات كم زي ملكتو تمساساليت نفاريت أبز حلف أوارح كابن نابن مسكون سنت بيترسبرغن بزح قعزتات كم زي كادت يحبرو امباركس زخبركم تخاتلتنا نايزي ساعات زي زينا ومستندونا أبزي فتسم حدشي زيناتات مكتتال سبسكرايب شير لايك كومنت مقبراي ترسعو سلام امباركس زخبركم تخاتلتنا نايزي ساعات زي زينا ومستندونا أبزي فتسم حدشي زيناتات مكتتال سبسكرايب شير لايك كومنت مقبراي ترسعو سلام